تحدثنا مع كل الفاعلين الإقليميين والدوليين، بما في ذلك مع الأصدقاء في تركيا حينما استضافوا المباحثات الصومالية الإثيوبية وتم التوصل إلى مذكرة تفاهم. موقفنا شديد الوضوح، لن نقبل تحت أي ظرف من الظروف أن يكون هناك تواجد مستدام لأي طرف غير مشاطئ للبحر الأحمر. ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፕሬዚደንት ትራምፕ ምስ ፎክስ ኒውስ ኣብ ዝገበሮ ጻንሒት፣ ንቲክቶክ ዝዕድግዎ ሃብታማት ኣሜሪካውያን ከም ዝረኸበን ስሞም ድማ ኣብ ዝመጽእ ክልተ ሰሙናት ክገልጽ ምዃኑ ሓቢሩ። እቲ ፕሬዚደንት እቶም ክዕድግዎ ሓሲቦም ዘለዉ ጉጅለ ሃብታማት ኣሜሪካውያን ምዃኖምን ፍቓድ ቻይና ድማ ይጽበዩ ከም ዘለዉን ገሊጹ። እቲ ፕሬዚደንት ዝኣብዩና ኣይመስለናን ዝበለ ኮይኑ፣ ሃገሩ ቲክቶክ ክትዕድጎ ዘለዋ ጥሙሕ ግና ኣብ ቦትኡ ከም ዘሎ ኣረጋጊጹ ኣሎ። ከም ዝፍለጥ ዝሓለፈ ዓመት ትካል ቲክቶክ ኣብ ኣሜሪካ ወይ ሓድሽ ወናናይ ክረክብ ወይ ክሽየጥ ወይ ከዓ ምሉእ ብምሉእ ክዕጾ መንግስቲ ኣሜሪካ ኣጽዲቑ ነይሩ። እቲ ትካል ክስካብ 19 ጥሪ ዕድል ተዋሂብዎ ዝነበረ ኮይኑ፣ ዋላ እኳ 19 ጥሪ ንቕሩብ ሰዓታት እንተተዓጸወ፣ እቲ ኣብ 20 ጥሪ ስልጣን ዝሓዘ ትራምፕ ግና ነቲ ትካል ንኽሓስብ ዕድል ክህቦ ብምባል ብዙሕ ግዜ ዕድል ከም ዝሃቦን ዝዕጸወሉ ግዜ ከም ዘናውሖ ብምዝካር፣ ካብቶም ኣብ ቲክቶክ ክዕድሉ ይኽእሉ እዮም ተባሂሎም ዝግመተሎም ዘሎ ኣብ ዩቱብ ብዙሕ ተመዝጋቢ ወይ ከዓ ሳብስክራይብ ዘለዎ ወይ ድማ ኣብ ቀዳማይ ደረጃ ዝርከብ ሚስተር ቢስት ክኸውን ከም ዝኽእል እዩ ዝግለጽ ዘሎ። መንግስቲ ኣሜሪካ ቻይና ብመንገዲ ቲክቶክ ኣቢላ ውልቃዊ ሓበሬታ ኣሜሪካውያን ከም ትስልይን ከም ትወስድን እዮም ክኸሱ ጸኒሖም። ብኻሊእ ዜናና ድማ፣ ኣብ ሱዳን ኣብ ዝካየድ ዘሎ ኲናት ሕድሕድ ብዙሓት ጎረባብቲ ሃገራት ብሓደ ይኹን በቲ ካልእ ወገን ኢደን የእትዋ ከም ዘለዋ ዝፍለጥ ኮይኑ፣ ሓደ መሓመድ ኢጀካሚ ዝተባህለ መራሒ ሓይልታት ሰሜን ሱዳን ፕሬዚደንት ኢሳያስ ኣፈወርቂ ሃገሩ ወታደራት ኣብ ምስልጣን ክትሕግዞም ቃል ከም ዝኣተወትሎም ተዛሪቡ። ንሱ ንሓንቲ ኣብ ሱዳን እትሕተም ኣልሲዳን ዝተባህለት ጋዜጣ ብ27 ሰነ ኣብ ዝሃቦ ቃል፣ ነቲ ነሱ ዝውክሎ ዞባ ሰሜን ሱዳን ካብ ስግኣት ሓይልታት ዳዕመ ሰሪዕ ንምክልኻል ዘኽእሎም ክስካብ 50,000 ዝበጽሑ ተቓለስቲ ወታደራት ታዕሊም ብምሃብ ኤርትራ ክትድግፎም እቲ ፕሬዚደንት ከም ተማጸውዐሎም ኣፍሊጡ። እቶም ኣብ ኲናት ተጸሚዶም ዘለዉ ሰራዊት ሱዳን ሓይልታት ዳዕመ ሰሪዕን ካብ ወታደራዊ ሓገዝ ወጻኢ ሃገራት ዝምርኮሱ ምዃኖም ይንገር። ሰራዊት ሱዳን ካብ ሃገራት ግብጽን ሩስያን፣ ቱርክን ኢራንን ኤርትራን ሓገዝ ከም ዝረክብ ይእመን። ዳዕመ ሰሪዕ ድማ ብቐንዱ ካብ ኢሚሬት ዓረብ፣ ጫድን ደቡብ ሱዳን ኬንያን ሓገዝ ከም ዝረክብ ድማ ይእመን። ጸብጻባት ከም ዝሕብርዎ ሰራዊት ሱዳን ብቐጥታ ካብ ሰራዊት ግብጺ ወታደራዊ ሓገዝ፣ ኣጽዋራትን ስልጠናን ዝረክብ ኮይኑ፣ መራሒ ሓይልታት ዳዕመ ሰሪዕ መሓመድ ሓምዳን ዳጋሎ ኣብ ጥቅምቲ 2024 ግብጽን ኢራንን ንሰራዊት ሱዳን ብምድጋፍ ብትሪ ኮኒኑ ምንባሩ ይዝከር። ኢራን ሩስያን ንሰራዊት ሱዳን ይድግፋ ከም ዘለዋ ዝንገር ዘሎ ኮይኑ፣ ኢራን ድማ ጽዕነትን ኣጽዋራትን ድሮናትን ከም ሰደደት ይግለጽ። ብዘይካዚ ሰራዊት ሱዳን ካብ ሩስያ ነፈርቲ ውግእ ዘቕርቦ ወታደራዊ ቀረብ ከም ዝረኸበ ይግለጽ። ሰበ ስልጣን ሱዳን ካብ 2024 ጀሚሮም ኣብ ሞስኮ ብዙሕ ግዜ ብምብጻሕ ኣብ መዓሙቕ ዝምድናን ምትሕግጋዝን ኣብ ዝምልከት ከም ተዛተዩ ይፍለጥ። ሩስያ ነቲ ሰራዊት ንምድጋፍ ዝወሰደቶ ስጉምቲ ምስቲ ሞስኮ ገማግም ቀይሕ ባሕሪ ሱዳን መደበር ሓይሊ ባሕሪ ንምውሓስን እትገብሮ ዘላ ጻዕሪ ዝተኣሳሰር ኮይኑ፣ ካብ 2017 ጀሚሩ ክትከታተሎ ዝጸንሐት ምዃኑ ይፍለጥ። ብኻሊእ ዜናና ድማ፣ እስራኤል ኣብ ምድረ ባዳ ቃዛ ማዕበል መጥቃዕቲ ኣየር ብምክያዳ፣ ኣማኢት ፍልስጤማውያን ስድራ ቤታት ጅምላዊ ምምዝባል ከም ዘበገሰ መሰኻኽር ዓይኒ ገሊጾም። ጉጅለ ህይወት ሬሳ ኣድሕን ሓሙሽተ ሰባት ክረኽቡ እንከለዉ፣ ብዓሰርተታት ዝቑጸሩ ዝተጎድኡ ሲቪላት ኣብ ከተማ ቃዛ ናብ ዝርከብ ሆስፒታል ከም ተወሰዱ ጸብጻባት ሓቢሮም። ብተወሳኺ ድማ ኣብ ሆስፒታል ብዝተኻየደ መጥቃዕቲ 67 ክሞቱ እንከለዉ ብዙሓት ድማ ቆሲሎም። እዚ ደብዳብ ቦምባታት ድሕሪ ኣብ ወርሒ መጋቢት እቲ መጥቃዕቲ ዳግማይ ካብ ዝጅመር ንደሓር ካብ ዝተዋህቡ ዓበይቲ ትእዛዛት ምውጽኡ ስዒቡ እዩ። እዚ ዝኸውን ዘሎ ቀዳማይ ሚኒስተር እስራኤል ቤንጃሚን ኔታንያሁ ኣብ ስምምዕ ምቁራጽ ተኹሲ ንዝግበር ጻዕርታት ከትኩር ጸቕጢ እናወሰኸ ኣብ ዝኸደሉ ዘሎ እዋን እዩ። ነበርቲ ከተማ ቃዛ ብዓሰርተታት ዝቑጸሩ መጥቃዕትታት ኣየር እስራኤል ንጆርጅያ፣ ቱፋሕን ዘይትን ሓዊሱ ጽዑቕ ህዝቢ ዘለዎ ምብራቓዊ ከተማታት ዕላማ ከም ዝገበረት ገሊጾም። ደለይቲ ፍትሒ ኣብ ማሕበራዊ ሚድያታት ዝልጥፍዎ ዘለዉ ምስልታት ሃልሀልታን ናብ ሰማይ ዝረአ ትክን ይረአ። እቲ እስራኤል ተካይዶ ዘላ ጽዑቕ ደብዳባት፣ ሸምገልቲ ኣካላት ኣብ መንጎ እስራኤልን ሓማስን ዝካየድ ዘሎ ኲናት መኸተምታ ብምግባር እቶም ብጅሆ ተታሒዞም ዘለዉ ንምፍታሕ ጻዕርታት ኣብ ዝግበረሉ ዘሎ እዩ ዝፍጸም ዘሎ። ልኡኽ ኤርትራ ኣብ ራብዓይ ኣህጉራዊ ዋዕላ ምወላ ንልምዓት FFJ 4 ኣብ ሶፊያ ጃፓን ይሳተፍ ኣሎ። ኤርትራ ኣብ ራብዓይ ኣህጉራዊ ዋዕላ ምወላ ንልምዓት ብቀዋሚት ኣምባሳደር ኤርትራ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም ተወኪላ ትሳተፍ ኣላ። ኣቶ ኣሕመድ ስዒድ ሓቢሩ ምስ ላዕለዋይ ልኡኽ ኤርትራ ናብ ሶፊያ ተጓዒዙ ኣሎ። ኣብ ዛላምበሳ ብዝተፈጸመ መጥቃዕቲ ሞትን መቑሰልትን ከም ዘጋጠመ ተሓቢሩ። ወተሃደር ኤርትራ ዝተባህለ ውልቀ ሰብ ኣብ ከተማ ዛላምበሳ ንሓደ ሰብ ቀቲሉ ንኻሊእ ድማ ከም ዘቑሰለ ተሓቢሩ። እቲ ዕጡቕ ንሓደ ውልቀ ሰብ ተኩሱ ዝቐተለ ኮይኑ ንሓንቲ ጓል ኣንስተይቲ ድማ ከም ዘቑሰለ ንሓበሬታ ቲክቫ መቐለ ብምጥቃስ ኣውስትራልያዊ ሬድዮ CBS ጸብጺቡ። እቲ ፍጻመ ብ20 ሰነ 2017 ወይ ከዓ 27 ሰነ 2025 ዘጓነፈ ኮይኑ ክልተ ሲቪል ዝተኸደኑ ወተሃደራት ኤርትራ ክሰትዩ ድሕሪ ምውዓሎም ናብ ገዝኦም ክምለሱ እንከለዉ እቲ ኩነታት ከም ዘጋጠመ እቲ ጸብጻብ ሓቢሩ። ንጽባሓይቱ 21 ሰነ 2017 ወይ ከዓ 28 ሰነ 2025 ኣብቲ ከባቢ ናይ ዘለዉ ወተሃደራት ኤርትራ ኣዘዝቲ ንገለ ዓበይቲ ዓዲ ኣምሪሖም ነቲ ነገር ንምህዳእ ዝዓለመ ሽምግልና ምክያዶም ተገሊጹ ኣሎ። ኣብ ዝሓለፈ መዓልታት ኣብ መንጎ ህዝብታት ኤርትራን ትግራይን ፍሉይ ምቅርራብ ምትሕውዋስን ይካየድ ዘሎ ኮይኑ ናይዚ ሓደ ኣካል ዝኾነ ድማ ኣብ ከተማ ዛላምበሳ ኣብ መንጎ ኤርትራን ትግራይን ርክብ ህዝቢ ምስ ህዝቢ ብስሩዕ ከም ዝተጀመረ ይዝከር። ኣብ ንኡስ ዞባ ፋሮ ምምሕዳር ከባቢ ኣይሮማለ ብ26 ሰነ ኣብ መጋሃጫ ብዘጋጠመ ሓደጋ ባርዕ ኣስታት 5 ሄክታር ከም ዝተሃሞኸ ኣብ ልዕሊ ሰብ ጥሪት ኮነ ሃፍቲ ገረብ ቀሊል ማህሰይቲ ከም ዝወረደ ወኪል ኢረና ሓቢሩ። ትማሊ 29 ሰነ 2025 መበል 15 ሃገራዊ ቻምፒዮን ቅድድም ብሽክሌታ ኤርትራ ኣብ ቀንዲ ጎናታት ኣስመራ ዝተኻየደ ናይ ደቂ ተባዕትዮ ናይ ዓበይትን ትሕቲ 23 ዓመትን ናይ ጽርግያ ውድድር ተዛዚሙ። ኣብዚ ናይ ሎሚ ዓመት ውድድር ኣብ ወጻኢ ዝመጹ 17 ፕሮፌሽናል ዝርከብዎም 167 ተቐዳደምቲ ተሳቲፎም እዮም። ጠቕላላ ርሕቀት ናይቲ ውድድር 185 ኪሎ ሜትር ዝነበረ ኮይኑ ናሆም ዘርኣይ ብ4 ሰዓት 12 ደቂቅን 59 ካልኣይትን ናይ ዓበይቲ ቻምፒዮን ኤርትራ 2025 ክኸውን ከሎ ብውልቂ ዝተወዳደረ ሜሮን ተሾመ ብልዑል ስፖርታዊ ጨውነት ናይ ካልኣይ ደረጃ ብገዛ ፍቓድ ወሲዱ። ናትናኤል ተስፋዬ ካብ እስፓኛዊት ክለብ ሙቪስተር ድማ 13 ካልኦት ድሒሩ ሳልሳይ ተርታ ሒዙ። መጽናዕቲ ኣብ 2020 ለበዳ ኮቪድ-19 ካብ ዝጅምር ዝተጎድኣ ወይ ብግጭት ዝተሃስያ ተባሂለን ዝተመደባ 39 ሃገራት ሓፈሻዊ ኩነታተን ገምጊሙ ኣሎ። ካብዘን ሰለስተ እተን 21 ገና ኣብ ጎንፂ ወይ ዘይምርግጋእ ዝርከባ ከም ዝኾና ዝገለጹ ኮይኑ ኢትዮጵያ ሓንቲ ካብኣተን ብጎንፂ ዝተሃስያ ሃገራት ኮይና ኣብ ትሕቲ ጸቕጢ ከቢድ ዕዳ ከም ትርከብ እውን ኣፍሊጡ ኣሎ። ብዘይካ ኢትዮጵያ ጎረባብቲ ሃገራት ዝኾና ሱዳን፣ ሶማልን ደቡብ ሱዳን እውን ኣብ ሓደ ምድብ ተረኺበን ኣለዋ። ኤርትራ ሓንቲ ካብተን ብባንኪ ዓለም ዝደኸማ ወይ ዘይተረጋግኣ ተባሂላ ዝተመደበት ሃገር ኮይና ካልኦት ሃገራት ኣፍሪካ ከም በዓል ብሩንዲ፣ ቻድ፣ ሊብያን ዚምባብዌን እውን ኣብ ተመሳሳሊ ኩነታት ከም ዘለዋ መጽናዕቲ ባንኪ ዓለም ኣፍሊጡ ኣሎ። ንኢትዮጵያ ዝምልከት ትንታነ ናይቲ መጽናዕቲ ኣብ 2020 ዝተወልዐ ኩናት ትግራይ ብዓሰርተታት ኣሽሓት ዝቑጸሩ ሰባት ተቐቲሎም ኢኮኖሚ እውን ከም ዝደቐቐ እዩ ረዲኡ ዘሎ። እቲ ትንታነ ከም ዘመልከቶ ካብ 2020 ጀሚሩ ኣብ ካልኦት ዝማዕበላ ሃገራት ቁጠባ ነፍሲ ወከፍ ሰብ ብ2.9% ክዓቢ እንከሎ ኣብዘን ሃገራት ወዲቐን ዝበሃላ ዘለዋ ሃገራት ግን ብማእኸላይ ገምጋም ብዓመት ብ1.8%። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ትመነና። በብዘለኹሞ ሰላም ንዓኹም ይኹን። ሰላም።